ኦኬ፣ ተመሊስና ኣለና መስለኒ። ዶክተር መድረክ ናባኻ። እሺ፣ የቐንየለይ ሓው ጆን። እዞም ክልተ ኣሕዋት ዘቕረብዎ፣ ስማዕ ዘለኹ ጽቡቕ ሕጂ? ያ፣ ያ። ኦኬ፣ ኦኬ። ብመጀመርያ ደጊመ ከመስግኖም እደሊ። እቲ ሓደ ብዓንኳር ኣቐምጦ እንድሕሪ ኢልኩም ነዚ ናቶም ኣቀራርባ፣ ብመጀመርያ እንታይ እዮም ክምህሩና ፈቲኖም፣ ካብ ዕጹው ሳንዱቕ ወጺእና ክንሓስብ ከም ዘለና እዮም ክርእዩና ፈቲኖም፣ which is እዋናዊ እቲ መድረኽ ዝጠልቦ ዘሎ እዩ። እቲ ኣቀራርብኦም መጀመርያ እንታይ እዩ ነይሩ? ከመይ እቲ ህልው ኩነታትና ብዕምቆት ገምጊሞም ኣለዉ። ኣብቲ ህልው ኩነታትና እንታይ እንታይ እዩ መጺኡ ዘሎ፣ ክሳዕ ክንደይ ከ ኣዳኺምና ኣሎ፣ ስጋዕ ክንደይ ከ ኣብ ዕጹው ዝኾነ ኣረኣእያታት ወሪድና ኣለና፣ ነዚኦም እየ ከብርሁልና ጀሚሮም። እቲ ስርዓተ ቁጠባ ንገዛእ ርእሱ ኣብ ክንዲ ሓደ ዴቨሎፕመንታል ዝኾነ ኣቀራርባ ትሕዝቶ ሒዝዎ ክንዲ ዝቐርብ እቲ ስርዓት ዝያዳ ናብቲ ናይ ኤክስትራክቲቭ ኢንዳስትሪ እዩ ዝኸይዱ። እዚ ኤክስትራክቲቭ ኢንዳስትሪ እዚ ከዓኒ ምስቲ ሕጂ ንሕና ክንክተሎ ንደሊ፣ ምስቲ ሕጂ ክንሰርሓሉ ንኽእል፣ ነቲ ህዝብና ከማዕብል ዝኽእል፣ ነቲ ሕውየት ናህና ናይቲ ህዝብና ዝገብር ክሰማማዕ ከም ዘይክእል ገይሮም እዩ ቀሪቡ ነይሩ ማለት እዩ። እቲ ኤክስትራክቲቭ ኢንዳስትሪ ሕማቕ ማለት ኣይኮነን፣ ግን ካልእ ብቐረባ ነቲ ህዝቢ ብብዝሒ ከሳትፍ ዝኽእል፣ ከስርሕ ዝኽእል እናሃለዎ ከሎ ስለምንታይ እዚ ተመሪጹ? ምኽንያታት ኣለዎ። ነዚኦም ከብርሁ ፈቲኖም። ኣብዚ እዋን እዚ እቲ ኣዝያ ስትራይክ ትገበረትኒ ኣቀራርባ እንታይ እያ ነይራ? ነቲ ኣብ ኤርትራ ዘሎ ዴሞግራፊ እዩ ከርእዮ ፈቲኑ ሓው መብራህቱ ማለት እዩ። እዚ ኣዝዩ ኣዝዩ ዘተሓሳስብ እዩ። ምኽንያቱ ፈርቲሊቲ ናይ ኤርትራ ክሳዕ ክንደይ ወዲቑ ከም ዘሎ፣ እቲ መንእሰይ ንገዛእ ርእሱ እቲ ናይ ናሽናል ሰርቪስ ክሳዕ ክንደይ ሃስይዎ ከም ዘሎ፣ ኤርትራ ሲ ንልዕሊ 30 ዓመት 3.1 ሚልዮን ኢና ከም ዝጸኒሕና። ከባቢና ዘሎ ህዝቢ ከመይ ገይሩ ክኸይድ ጸኒሑ፣ ከመይ ገይሩ ክዓቢ ጸኒሑ፣ ኣብቲ ናይ 33 ዙርያ ተጸሚዶም ዘለዉ መንእሰያትና ክወልዱ ክዝምዱ ከም ዘይክእሉ ስለ ዝተገብረ፣ እሞ ከዓ እቲ ዝኸፍአ ከዓ ናብ ስደት የምርሑ ስለ ዘለዉ ነቲ ዴሞግራፊክ ናይ ኤርትራ ብጣዕሚ ሃስይዎ እዩ። ኣብቲ ምዕቤት ናይ ኤርትራ እንድሕር መጺእካ ሲ የለን ዕቤት ኢኻ ክትብል ትኽእል። ምኽንያቱ ኣትሊስት ሲ መተካእታ ክኸውን ዝኽእል እውን ኢልካ ትሓስቦ እውን የለን ማለት እዩ። ዝሓለፈ 30 ዓመት ሲ ኣዝዩ ኣዝዩ ብሕማቕ ኩነታት ከም ዘለና፣ እዚታት ከዓ ክሳዕ ክንደይ ክሃስየና ምዃኑ ንነዊሕ ግዜ ዝኸይድ ስምብራት ምዃኑ እዩ ብስእሊ ዝተመርኮሰ ተኣሽምታት ገይርዎ። እዚ ንገዛእ ርእሱ ሕጂ እቲ ኤክስትራክቲቭ ኢንዳስትሪ ንገዛእ ርእሱ ኣብቲ ናይ ሃብቲ መርገም ዝበሃል ኣቲና ስለ ዘለና ሲ እዚታት እዩ እቲ ክንፈልጦ ዘለና፣ ክንሰርሓሉ ዘለና። ንመጻኢ ኣብቲ መሰጋገሪ መድረኽ ከ ኣብ ቁጠባ ናይ ኤርትራ እንታይ ክኸውን ኣለዎ ኢልና ኣማቲ ዝኾነ ሓሳባት እዩ ኣቕሪቡልና። ኣብቲ ናይ ታሪኽ ርድኢትና፣ ኣብቲ ትረኻ ሓደ ርድኢት ከም ዘየሎ፣ ከመይ ጌርና ከ ካብኡ ክንከይድ ኣለና? እቲ ታሪኽ ታሪኽና እዩ፣ ጽቡቑ ሕማቑ። ነዚ ተቐቢልና ግን ከመይ ጌርና ኢና ነቲ ፈላላይ ዘሎ ኣረኣእያ ክንቅይሮ ዝብል፣ ኣቐድም ኣቢሉ እውን ሓዊ ጨፈና ዘቕረቦ ኣረዳድኣና ናይ ትረኻ ዝብል ኣዝዩ ጽቡቕ ዝኾነ ኣስተምህሮ ዝሃበና ነይሩ። እዚ ሕጂ ንሪኦ ዘለና ግን መከፋፈሊ ዝኾነ ነገራት፣ እቲ ፖለቲካ ንሪኦ ዘለና ሲ ከመይ ጌርካ ሓንቲ ስምርቲ ጥምርቲ ኤርትራ ኣብ ክንዲ ትኸውን፣ ይሂ ብሃይማኖት፣ ይሂ ብቋንቋ፣ ይሂ ብኻልእ ካልእ እናበልካ ምድኻም። ሕጂ ኣቐድም ኣቢሎም እንታይ ዝበሃል ነይሩ? ድሕሪ ናጽነት፣ ድሕሪ ምእላይ ናይዚ ስርዓት ክትዘራረበሉ ትኽእል ኣለካ። ኮንስቲቱሽን ምስ ገበርካ፣ ኣብቲ ኮንስቲቱሽን ሕቶ ናይ መሬት፣ ሕቶ ናይ ቋንቋ፣ ሕቶ ናይ ካልእ ክስማዕ ስለ ዘለዎ ሲ፣ ኣብዚ እዋናዊ ግዜ፣ ኣብዚ መድረኽ እዚ ክንገብሮ ዘለና ንገብር ከም ዘየለና እዮም ኣብሪሆምልና። እዚ እውን ጽቡቕ ዝኾነ ኣገማግማ ኮይኑ እዩ ዝረኣየኒ ከም ኣማኑኤል። እዚ እውን ክንዛረበሉ ክንክእል ኣለና። ስለዚ እቲ ኣገማግማና ንገዛእ ርእሱ ፍልልያት ክህልወና እዩ ብትረኻ። እቲ ትረኻታት ዘሎ ፍልልያት ግን ከመይ ጌርካ ኢኻ ክተጽብቦ? ክተጽብቦ እንድሕር ኮይንካ ከዓኒ፣ ካልእ ወለዶ፣ መንእሰይ ወለዶ መፂኡ ክፍትጎ ምስ ጀመረ እቲ ሓቁ እናወፀ ክኸይድ እዩ። ስለዚ እቲ መጀመርያ እንታይ ክንገብሮ ኣለና? ነቲ ፀገም ክንቅበሎ ኣለና፣ ኣክኖሎጅ ክንገብሮ ኣለና። እቶም ኣብ ኩናት ሓድሕድ ዝተሰወኡ ይኹኑ እቶም ካልእ ታሽሙ ዝኾኑ ከመይ ጌርና ተቐቢልና ንቕድሚት ንኸይድ? ፎርወርድ ሉኪንግ እዮም ክርእዩ፣ ኣውትሳይድ ደ ቦክስ እዮም ክንሓስብ እዮም ክታሽሙ ክገብሩልና ፀኒዖም። እቲ ፀገም ናይ ኤርትራ እንታይ እዩ? ኣቀማምጣ ናይ ኤርትራ ንገዛ ርእሱ፣ ኣቀማምጣ ናይ ኤርትራ ኣዝያ ስትራቴጂካዊ ስለ ዝኾነ ንሕና ኸ ከምቲ ዝድለ ዘሎ ክንጥቀመሉ ይከኣልናን። እቲ ናይ ምዕራብ ዓለም ዝገብሮ እንድሕር ርኢናዮ ኩሉ ግዜ እተን ዓድታት ብሓንሳብ ኮይነን ኣብ ሓደ ፅምዶ ኣትየን ክሰርሓ ከም ዘይክእላ፣ እንታይ ደኣ ነንሕድሕደን ክተኸባ ከም ዘለወን ዝገብር፣ ንሕና ከዓ ስለ ዝሓመቕና ኣብኡ ንወድቕ ኣለና። ሓደ ከም ኣብነት ዝበልዎ እዚ ናይ ስሉስ ሓድነታዊ ናይ በዓል የመን፣ ናይ ኢትዮጵያ፣ ናይ ሱዳን ብሓንሳብ ኮይንካ ምውሳን ናይ ኤርትራ፣ እዚ ኣብዚ ናይ ሳልሳይ ዓለም ዝረአ እዩ። ኣብ ክንዲ ናይ ሓባር ቁጠባ ይኹን ዘተኣሳስረን ኮይነን ክሰርሓ ዝብላ፣ ንኣብነት ኣብ ናይ ኢስት ኣፍሪቃ መፂና ክንርኢ እንድሕር ኮይንና ሲ ኬንያ፣ ኡጋንዳ፣ ታንዛንያ ብሓንሳብ ኮይነን ቁጠበአን ተኣሽሙ ክሰርሓ ምስ ዘላ ተቐዳመይቲ ዝፈንጥሐተን እቲ ናይ ምዕራብ ዓለም ብፍላይ ድማ ናይ ዓዲ እንግሊዝ እዩ ነይሩ። ስለዚ እዚ ናባና ድገም ምህላው ንሕና ከዓ ከመይ ጌርና ክንሰርሕ ንኽእል? ኣብ ክንዲ ነቲ ናህና ፀጋታት ተጠቒምና ክንገብሮ ከምዘይንጥቀም ከም ዘለና ሓደ ናይ ሱዳን ምሁር ዘቕረቦ ኣርእስቲ እውን ኣብዘን ዓድታት እዚኣተን ኣብ ነንሕድሕደን ዝገብርኦ ምልውዋጥ ካብ 8% ንላዕሊ ከም ዘይኮነ እዩ ዘርኢ። ስለዚ እቲ ኣብ ውሽጠን ንኣብነት ክዓብያ እንድሕር ኮይነን ሲ ኤርትራ፣ ሱዳን፣ ኢትዮጵያ፣ ሶማልያ፣ ኬንያ፣ ሳውት ሱዳን ከምዚ ናይ ኤሮፕያን ዩኒየን እንድሕር ክመፅእ ክኢሉ እዩ እቲ ኣብ ውሽጠን ንግደን ክታሽሙ ክገብራ እንድሕር ኮይነን ናይ ሓባር ጥቕሚ እንተልይወን ክተኸባ ኣይክእላን እየን። እቲ ሓደ ሓደ ዘጋጥመን ፀገማት እውን በቲ ዘቐመጥኦ ሕግታት ክኸዳ ክእል እየን። ሕጂ ግን ከም ደቂ ዛግራ ፋሕ ስለ ዝበላ ንክህሰያ ኹን ንክዳኸማ ኹን ታሽሙ ዝኾነ ከም ዘሎ ዕድላት ከም ዘሎ እዮም ከብርህ ፈቲኑ። እሞ ሕጂ ደኣ እንታይ እዩ እቲ ዘዛርበና ዘሎ? እዚ ሕጂ ንዓና ኣብ ቅድመና ኮፍ ኢሉ ዘሎ ብዓብዩ ቀሚጦሞ ዘሎ እቲ ፖለቲካል ኮንቴክስት ምስ ረኣና እንታይ እዩ እዚ እዋናዊ ግዜ ንዓና ዘድልየና? ኣብዛ እዋን እዚኣ ክንሓስብ ዘለና ብመጀመርያ እቲ ኣብ ግዜ ትራንዚሽን ክግበር ዘሎ ክሰኣል ዘለዎ ሃጓፋት ኣሎ፣ ክሰኣል ከም ዘለዎ እዮም ክገልፁ ፀኒሖም። እዚታት ኩሉ ንገዛእ ርእሱ እንድሕር ዘይሰሪሕናሉ ፅባሕ ንግሆ ኣብቲ ኣሰራርሓና ኣዝዩ ፀገማት እዩ ክፈጥረልና። ብሓንሳብ ንሰርሕ ስለ ዘየለና እተን ኣብዚ ጋብላ ናይ ቀይሕ ባሕሪ ዘለዋ ዓድታት ብሓንሳብ ዝሰርሓ ስለ ዘየለዋ ኣገዳሲ ኣዝዩ ኣፀጋሚ ዝኾነ ነገራት ከም ኣብነት ናይ ሓንቲ መርከብ ኣምፂኡ ኣብ ትሕቲ ቁፅፅር ናይ ሁቱ ናይ የመን ዘለዉ ከም ሓደ ታይም ቦምብ ኣቕሪብዎ ኣሎ። ሓቂ እዩ። ምክንያቱ ነቲ ብኡ ዘሎ ኣውፂእካ ሲ ድሕሪ ነቲ ኢኮሎጂካል ታሽምታት ዘይገርካዮ እንድሕሪ ተተኪሱ ንብሙሉእ እዩ ክፀልዎ። ስለዚ እዚ ሓደ ዓቢ መርኣያ እዩ። ነዚ እውን እቲ ፀጋ ሲ ታንከር ኣምፂእካ እቲ ዘሎ ክተጉድሎ ዝቐለለ እዩ። ግን ነዚ መን እዩ ስፒር ሄድ ክገብሮ ዘለዎ? እተን ዓድታት ስለ ዘየለዋ ኣብ ቆሎ ጥጥቆ ከዓ ስርሓ ስለ ዘለዋ ንሕና እውን ከም ኤርትራ ናብኡ ንዋሳእ ስለ ዘለና እዚ ሓሲብና ክንሰርሕ ኣለና ዝብል እዩ ነይሩ። ካብኡ ናብቲ ካልኣይ ኣቅራቢ ዮሃንስ ዘቕረበልና ብጣዕሚ ታሽምታት እዩ፣ ተመላላኢ እዩ። ካብ መጀመርያ እውን እዚ ሓሳባት እዚ ክመፅእ እንከሎ እዛ ሲኒትና ኔትወርክ ነዞም ናይ ክልተ ፅሑፋት እዚኣ ምስ ረኣየት ተቐዳመቲ ዝገምገመቶ እንታይ እዩ? እዚ ተመላላኣይ ስለ ዝኾነ ሲ ከም መፅናዕቲ ይቕረብ ተባሂሉ ከም መፅናዕቲ ክቐርብ ንክልቲኦም ኣሕዋት ተሓቲቶም። እዚ ዘቕርቡልና ዘለዉ ከዓ ካብቲ ዝበልናዮ ወፃኢ ኣይኮነን፣ ተመላላኣይ ዝኾነ እዩ ነይሩ። ስለዚ ሰፊሕ ዝኾነ መሃሪ ዝኾነ ንፅባሕ ክጥምት ዝኽእል ታሪክ እዩ ኣቐሚጦምልና። እታ ሓንቲ ካብታ ስትራይክ ዝገበረትኒ ናይ ዮሃንስ ዘቕረባ እቲ ሃጓፍ ኮይኑ ከዓ ዝረኣየኒ እውን ቅድሚ ሕጂ እውን ዝሪኦ ዝነበርኩ ሲ እዘን ሰልፍታት እዚኣተን ሲ ሕጊ ሰልፊ የብለን። ሕጊ ሰልፊ ከይገበርካ ብዛዕባ ሰልፍታት ኣዝዩ ኣፀጋሚ እዩ። እዚ ኦቨርዲዩ ዝኾነ እዩ። ኦቨርዲዩ ስለ ዝኾነ እዚ ሲ እንታይ ሽሙ ክግበር ኣለዎ፣ ክሕሰብ ክኽእል ኣለዎ፣ ብኸመይ እዩ ክቐውም ዘለዎ፣ እዚታት ክዛረበሉ ክንክእል ኣለና። እንታይ ማለት እዩ? ሓደ ሰልፊ ክኸውን እንድሕር ኮይኑ ሲ ሰልፊ A፣ ሰልፊ B፣ ሰልፊ C ይኹና መጀመርያ እንድሕሪ ንኣሃተን ከማእዝነን ዝኽእል ነገራት እንድሕሪ ጌርካለን ሲ ዝቐለለ እዩ ዝኸውን። ዝቐለለ ስለ ዝኸውን ሕጂ እታ ተሪፋ ዘላ እዚኣ ክትስርሓላ ዘለዋ ምዃና እያ እታ ኮቲሙላ ዘሎ። ሕጊ ናይ ሰልፊ ክቀውም ኣለዎ። እተን እተን ኣባላት ሰልፊ ዘለዋ ከዓኒ ከምቲ ቦታትና ዝብልዎ ናይ ስልጣን ደይኮነስ ኣብዚ ናይ ምቅርራብ ግዜአን ክገብርኦ ዘለወን ግዜአን። ምክንያቱ ከመይ ገይረን ይትርንዓ፣ ከመይ ገይረን ይውድባ፣ ከመይ ገይረን ይሕይላ፣ ንፅባሕ ንግሆ ከመይ ገይረን ከ ናብቲ ተወዳዲረን ናብቲ ስልጣን ክመፃ ክእላ። እንተዘይኮይኑ ግን ሕጂ እቲ ነንብቦ ዘለና ክንብርኩት ከይንብርኩት ሲ ኣብ ማይ ንብፃሕ ዓይነት እዩ ከቕርቦ ፀኒሑ። ምክንያቱ እዚታት ንኣሃተን ንምንኣኣስ ኣይኮነን፣ ግን ክግበር ዘለዎ ነገራት ኣሎ። ሰልፊ ክትብል ተኽልካ ሲ ብምንታይ ዝቆመት እያ፣ ከመይ ገይራ እያ ዝቆመት? ከም ፕሮቶዞዋ እናተቆራረፀት ዝመፀት ድያ ክንገብር ዘለና? ፍልልያቶም ከ ክሳዕ ክንደይ ዓብዪ እዩ ዘሎ? እዚ ክፍተግን ክፅናዕን ክረአን ኣለዎ ዝብል ኣዝዩ ሓያል ዝኾነ መልእኽቲ እዩ ከሕልፍ ፈቲኑ። ንገዛእ ርእሱ እቲ ፀገምና ዝዓበየ እንታይ እዩ? ኣብ ትማሊ ንነብር ስለ ዘለና። ትማሊ ክንበፅሖ ፅቡቕ እዩ፣ ክንርእዮ ፅቡቕ እዩ፣ ክንመሃረሉ ፅቡቕ እዩ። ኣብ ትማሊ ክንነብር እንድሕር ፀኒሕና ግና ንቕድሚት እውን ክንከይድ ከም ዘይንኽእል እዩ እቲ ናቱ መራሒ ኣቀራርባ ነይርዎ። ስለዚ እቲ እዘን ዝተፈላለያ ፖለቲካታት ዝበሃላ ዘለዋ እውን ዘቐመጦ ነይሩ። ኣብ ኣቋውማ ቁፅሪ ክንደይ ክኸውን ኣለዎ? 10 ሰብ ሒዝካ ሰልፊ እንድሕር ትብል ኮይንካ እዚ ፀገማት እዩ። ሽም ክጠቅስ ኣይደልን፣ ግን ከምኡ ዘለዎን ኣለዋ። ስለዚ እዚታት ዝዓበየ ክኸውን ኣለዎ። 30 ገለ 40 ሰልፊ ሒዝካ እውን ክትዕወት ናይ ዘለካ ተኽእሎ ኣዝዩ ፀቢብ እዩ። ስለዚ ነዚ ንምግባር እንታይ ክኸውን ኣለዎ? እቲ ናቱ ኣቀራርባ እንታይ እዩ? ብዝሒ ሓንቲ ሰልፊ ክህልዋ እንድሕር ኮይናሲ ብውሕዱ ፍርቂ ሚልዮን ኣባላት ክህልዋ ኣለዎ ወይ 200,000 ክህልዋ ኣለዎ ኢልካ ተቐምጦ እሞኒ እቲ ዝቕመጥ ዘሎ ከዓኒ ንኩሉ ኤርትራ ብዙሕነት ደርኢ ክኸውን ኣለዎ። ካብ ሃይማኖትን ካብ ካልእን ከዓ ነፃ ዝኾነ ቀራርባታት ክህልዎ ኣለዎ ዝብል ኢንዲኬቲቭ ዝኾነ ሓደ ኮንክሉዲንግ ሪማርክስ ዘይኮነሲ ሓደ ክንሓስበሉ ዘለና ክንመሃረሉ ዘለና እዩ ኣቕሪቡ። ልዕሊ ኩሉ እታ ዝፈትወኽዋ ከዓኒ ኣትሊስት ኣብቲ መሪሕነት ሲ ሓደ ሲሶ ናይቲ መሪሕነት ኣነስ ካብኡ ባ መዕበኽዋ። ኣብ መሪሕነት መንእሰይ ሲ 70% ክመፅእ ኣለዎ። እቲ 30 ሽግ ምሕላፍ ይስርሑ እምበሪ ሕጂ ክመርሕ ኣይኮነን። እቲ ዝመርሕ እቲ መንእሰይ እዩ። ስለዚ ነዚ መንእሰይ ሲ ቨሪ ኮንሰርቫቲቭ ኮይኑ እዩ ሓደ ሲሶ ኢሉ። ሓደ ሲሶ ሲ የለውን ማለት እዮም እቶም መንእሰያት። ስለዚ 70% እቶም መንእሰያት እቶም መተሓላለፍቲ ዝበሃሉ ዓቕሚ ኣለዎም ዝበሃሉ ከዓ በዚኣ እንተኸድኩም በዚኣ ክትፀድፉ ኢኹም፣ በዚኣ እንተኸድኩም ትሕሹ ኢኹም ዝብሉ ሓደ ሲሶ ክኸውን ምበልኩ ከም ናተይ ከም ኣማኑኤል ግን ኣቐሚጥዋ ኣሎ። ፅብቕቲ እያ። እታ ካልኣይቲ ናይ ደቂ ኣንስትዮ እውን ደሰይም ሓደ ሲሶ ደቂ ኣንስትዮ ዘይኮነስ 50-50 ክኸውን ኣለዎ ብውሕዱ። ምክንያቱ ስለምንታይ ናይ ካልእ ዓድታት ተዓዊተን እንድሕር ርኢና ሲ ናይ ሩዋንዳ እንድሕር ርኢና ከም ኣብነት ኣነ ዝስራሕ ኩሉ ግዜ ካብ ኣብነት ጠቕሳ ሲ ሩዋንዳ ኣብቲ ፓርላመንት 62% ደቂ ኣንስትዮ እየን። ንኣፍሪቃ ከዓ ትመርሕ ኣላ። ካልእ ተኣምራት የለን። ነተን ደቂ ኣንስትዮኦም ክሳዕ ክንደይ ኣሐይሎም ኣብቲ ተወዳዲረን ኣብ ስልጣን ክመፃ ከም ዝገበራ ንሕና ከዓ ካብቲ ናሃቶም ዝዓበየ 70% ናይ ደቂ ኣንስትዮና ሲ ኣብ መሪሕነት ናይቲ ውድባትን ኣብ መሪሕነት ናይ ሃገርን ክመፃ ኣለዋ። ጓል ኣንስተይቲ እንድሕር ርኢና እቲ ዝመውት ሓዋ፣ እቲ ዝመውት ሰብኣያ፣ እቲ ዝመውት እንታይ ሽሙ ስለ ዝኾነ መብዛሕትኡ ጓል ኣንስተይቲ ሲ ብርእሳ እያ ትሓስብ። ንሕና ደቂ ተባዕትዮ ብኢድና ኢና ንሓስብ፣ ኣብ ምጉሳጥ ኢና ንኸይድ። ስለዚ ኣዝዩ መሃሪ ዝኾነ ሓበሬታ እዩ ክህበና ፈቲኑ። ስለዚ ነዚ ዘለና ፍልልያት ንምፅባብ ኮፍ ኢልካ እንድሕሪ ተዘሪብካሉ እሞ ምዝራብ ጥራሕ ዘይኮነ ከማንስ ኣብ መድረኻት ስሪዕካ እንድሕር ርኢኻዮ ኣብዚ ናይ መሰጋገሪ መድረኽ እንታይ ክግበር ኣለዎ፣ ድሕሪ ናይ ኢሳያስ ምእላይ ከ እንታይ ክግበር ኣለዎ፣ ድሕሪኡ ከ እቲ ናይ ቴክኖክራትስ ዝመፁ ጌርካ ከ ከመይ ገይሩ ክኸይድ ኣለዎ፣ እዚታት ክሕሰበሉ ከም ዘለዎ እዩ እቲ ናቱ ታሽታት ኣቕሪቡ። ስለዚ እዚ እንድሕር ጌርና እንታይ ይኸውን ኣሎ ማለት እዩ? እቲ ፍልልያትና ክፀብብ ይኽእል፣ እቲ ቁስልና ናይ ምሕዋይ። ምክንያቱ ሲ ሪኮንሲሊየሽን ክንገብር፣ ምምዓዓድ፣ ምትእርራም ክንገብር እንተኮይንና ኣብ ሕብረተሰብና እቲ ዝዓበየ ፀገም ሕብረተሰብና ሃይሊ ትሮማታይዝ ዝኾነ ሶሳይቲ እዩ ዘለና። ከመይ ጌርና ካብዚ ናይ ትሮማ ሂሊንግ ክንገብር ንኽእል? ክኢላታት ኣለውና፣ ጌና ደይ ንሰርሓሎም። ስለዚ እቲ ነቓዓትና ክነፅብብ እንድሕር ኮይና ነቲ ብሉፃት ሓሳባት ተቐቢልና ምስ ነሳስዮ ነዚ ንደልዮ ዘለና ናይ መሰጋገሪ መድረኽ ብዕምቆትን ብፍልቀትን ክንገጥሞ ንኽእል ኢና ዝብል ኣቀራርባ እዩ ነይሩ። ብዙሕ እዩ ከም ትሕዝቶ፣ ኣዝዩ ሓፊስ ዝኾነ ኣቀራርባ እዩ ዘለዎ። ክፍተግን ዝያዳ ብዕምቆት ክረኣይን ናብ ጫለደታት ከድካ ኸ እንደገና ክፍተንን ፅቡቕ እዩ። ኣብነት እዛ ሕጂ ከም ኣብነት ጠቒስዋ ዝነበረ ሕቶ ናይ ሰልፊ ሲ እንታይ እዩ ክኸውን ዘለዎ? ዝተገብረ እንታይ ኣሎ ኤርትራ ገለገለ ዝተገብረ ኩሉ ክኸውን ናይ ካልኦት ተመክሮ ጌርካ ሲ ሓደ ሰልፊ ኣብ ኤርትራስ እዚ ክመስል ኣለዎ ምስ በልካ ክስራሕ ይኽእል እዩ ናብ ዝብል ሕቶ የኺደና። ብዙሕ ዕዮ ገዛ እዮም ሂቦምና ዘለዉ እዞም ኣሕዋት። ብስም ናይ ኩልኹም የቐንየልና ክብሎም ደሊ። ክብረት ይሃቦም። እሞ ናብቲ መጀመርያ እንታይ ሽምታት ክኸይድ ኣብቲ ሕቶን መልስን ክንከይድ፣ ሓው ኣስመሮም እዩ መጀመርያ ኢዱ ልዒሉ ርእዮ ነይረ፣ ሕጂ ግን የለን። I don't know where he have gone. ኣሎ። መንግስቲ ኣብ፣ መንግስቲ ኣብ፣ ዶክተር መንግስቲ ኣብ ዲኻ ሓቀይ? ኣንሚዩት ግበር እሞ ብኣኻ ክንጅምር፣ እቲ ካልእ ከዓ ክቕፅል እዩ። ብዙሓት ክመፁ እዮም for sure. Go ahead. መንግስቲ ኣብ ንዓኻ ሂበካ ኣለኹ። ኣንሚዩት ግበር። እሺ። ስማዕ ዶ ኣለኹ? ፅቡቅ ስማዕ። ኦኬ። ኣርባዕተ ነገራት ከልዕል ኣብዚ። ብጣዕሚ የቐንየልና እዞም ዶክተራት፣ ዶክተር መብራህቱን ዶክተር ዮሃንስን። ብጣዕሚ ሰፊሕ ዝኾነ ከም ዝበልካዮ እዩ፣ ኣይደግሞን። ግን ኣብዚኣ ሲ ሰለስተ፣ እዘን ኣርባዕተ ነገር ከልዕለን እሞ ምናልባት ኣብኡ ሓደ ሓደ ነገር ክንዘራረበለን ንኽእል። ንኣብነት ከምዚ ዝበልካዮ ኣብዚ ናትና ናይ ኩነታት ዘለናዮ ሲ ክልተ ረቋሒታት ኣለዉ። እዚኦም ረቋሒታት እቶም ግዳማዊ ረቋሒ ኣሎ ወይ ረቋሒታት ኣለዉ፣ ውሽጣዊ ከ ኣለዉ። ሕጂ እዚኦም ክልቲኦም ተወዳደርቲ እዮም። እንተ ደኣ ንሕና እቲ ዝድለ ዓቕምን ብቕዓትን ከምኡ እውን ውዳበን ወዘተ፣ ካብ ኩሉ ዝበለፀ ድማ ነቲ ህዝብና ብኸመይ ንኣትዎ እንተ ደኣ ስትራቴጂን ታክቲክን ዘይብልና ኮይኑ ወይ ኮርስ ኦፍ ኣክሽንስ ወይ ከዓ ተግባር እንተ ደኣ ዘይብልና ኮይኑ እቶም ናይ ግዳማዊ ረቋሒታት እዮም ዝዕብልሉ። ንሶም ክዕብልሉ ከለዉ ድማ እንታይ ከም ዝመፃና ከምዚ ሕጂ ኩሉ ክዛረብዎ ፀኒሑ እዩ እዞም ኣሕዋት። ስለዚ ኣብኡ ሲ ብኸመይ ኢና ነዞም ክልቲኦም ረቋሒታት ግዳማውን ውሽጣውን ረቋሒታት ፅቡቅ ጌርና እቲ ናቶም ሩት ኮዝ ናቶም ምፍላጥ ከድልየና እዩ። ናቶም ፅልዋታት እውን እንታይ ምዃኑ ከድልየና እዩ። ብምንታይ ንገጥሞም ከድልየና እዩ። እዚኣ ሓንቲ እያ። ካልኣይቲ እንተ ደኣ ነዚ ዘለናዮ ኣዝዩ ተኣፋፊ ዝኾነ ክንገጥሞ ኮይንና ሲ ፀጋታትን ተኽእሎታትን ክንድልብ ይግባኣና። ፀጋታትን ተኽእሎታትን ክህልወና። እሱ እንተዘይብልና ኣብቲ ተግባር ኩሉ ከነውፅእ ንኽእል ኢና። ግና እቲ ቀንዲ ነገር ውፅኢት ዘምፅእ፣ ውፅኢት ከምፅኣልና ዝኽእል ኣብቲ ተግባር እዩ። እቲ ተግባር ድማ ብግሉፅ ዓቕምታትን ብልጫታት፣ ፀጋታትን የድልዩና። ብምንታይ ከነምፅኦም ንኽእል፣ ካበይ ከ ክመፁ እዮም ንዝብል ሕቶ ተተዘራረብናሉ ፅቡቅ እዩ። ዝመፁሉ ከዓ ካብቲ ግራስሩትስ ወይ ካብቲ ሓፋሽ እዩ። ሓፋሽ ኩሉ ነገር ስለ ዘለዎ ማለት እዩ። እንተ ደኣ ብሓቂ ንዕኡ ጎሳጒስናዮ እቲ ናቱ ፀጋታትን ተኽእሎታትን ዕቑር ይኹን ህልው እንተ ደኣ ብልክዕ ኣብ ተግባር ኣውዒልናዮ እዛ ዓድና እዛ ሃገርና ኤሪትራ ብሓቂ ሰርቫይቭ ክትገብር እያ ማለት እዩ፣ ክትድንፍዕ እያ ማለት እዩ። ፍሉጥ እዩ። ካልእ ሳልሳይ ድማ እቲ ስርዓት ኣብ ኤሪትራ ዘሎ ስርዓት ብዙሕ ግዜ ከም ናቱ ንሱ እውን ይፃባኣና ኣሎ። ይፃባኣና ኣሎ። ንሱ እቲ ዘለዎ ኣነባብራ ኩሉ ነገር ነው ብሓፂሩ ብላዕለዋይ ሒዙ ክኸይድ ይፅዕር ኣሎ። ዘይተኣደነ ዓቕምን ብቕዓትን ወይ ከዓ እዚ ሪሶርስ ኤንድ ካፓቢሊቲስ ከዓ የወፊ ኣሎ፣ ንሪኦ ኣለና ብኩሉ ነገር፣ ብኩሉ ነገራት። ስለዚ እቲ ንሱ ጠጠው ኢሉሉ ዘሎ ዓንድታት እውን ክንፈልጦን ንዕኡ ዘነቓንቕን እንተኽኢልና እውን ንዕኡ ብዝተኻእለ መጠን ዝሰብርን ስትራተጂ ክህልወና ይግባእ በሃላይ እየ። ምክንያቱ ኣቕሊልና ይንርኣዮ ናይ 50 ዓመት ካብኡ እውን ዝያዳ ተመክሮ ዘለዎ ስርዓት እዩ። ዘይገብሮ ነገር እውን የለን። ብፍላይ ኣብቲ ዝመፅእ ከምዚ ሕጂ ዶክተር ኣማኒኤል ዝበልካዮም እዞም ክልተ ዶክተራት ዝበልዎን ነቲ ዝመፅእ እቲ መንእሰይ ከምቲ ዝበልካዮ እቲ መንእሰይ እዩ ዝያዳ ተረካቢ። ንሱ ብምንታይ ገይሮም ናይ ሕፅበት ኣእምሮ ከም ዝገበርሉ፣ ልክዕ ከም ናይ ኮንቨየር ቤልት ኖውሌጅ ዝበሃል ኣሎ፣ ከምዚ ንሕና ኮንቨየር ቤልት ኖውሌጅ ከም ዝሃብዎ እሞ ተኸቲሉ ንክኸይድ ዝገብርዎ ከም ዘለዉ፣ ንዕኡ ንምልዋጥ ካብቲ ዘይንቡር ናብ ንቡር ንምልዋጥ ከሸግረና እዩ። ስለዚ ቀሊል ነገር ኣይኮነን እሞ እተን ጠጠው ኢሉለን ዘሎ ዓንድታት ከመይ ጌርና ኢና ኣብአን ገጢምና ንዐን ሓጊሒግና ሓጊሒግና ዓቕምን ብቕዓትን ከም ዝጎድሎ ጌርና ከነሕምቆ ንኽእል። እዚ ኣድላይ እዩ። እታ ራብዓይቲ ከልዕላ ዝደለኹ ድማ ብዛዕባ ናይዘን ፖለቲካዊ ፓርትታት እዩ። ብዙሕ ግዜ ኣነ ቀደም ሲ ሓደ ሓደ ነገር ክርኢ ከለኹስ ብዙሕ ግዜስ ኣብ ናይ ህዝባዊ ግንባር ሓርነት ኤሪትራ ሲ ሓፋሽ ይወደብ፣ ይተዓጠቕ፣ ይንቃሕ ዝብል ነገር ኣሎ ኖ። ሕጂ እዚ ብፍላይ እዚ ሕጂ ብዝተኻእለ መጠን ናይዘን ፖለቲካዊ ውድባት ንዐን እንተ ደኣ ከነቀራርበን ነተን ባዕለን ሓቒቐን ገሊአን ከም ሳምና ሓቒቐን ክኸዳ እየን። ምክንያቱ ከምዚ ሕጂ ዝበልናዮ ብቕዓት ፕሮግራም ኩሉ ነገር ድኹማት ዝኾና ክኸዳ እየን። ግን እተን ዝተረፋ ተወዳደርቲ ዝኾናሲ ብኸመይ ነቀራርበን እሞ ኦፍኮርስ እቲ ፍልልያት ኩሉ ግዜ ኣሎ፣ ከም ፓርቲታት ማለት ሲ ፕሉራሊዝም ኣሎ ማለት እዩ። ግን ብኸመይ ከነቀራርበን ንኽእል እንታይ ምበልኩ ኣነ ኣብዚ እውን ክንዘራረበሉ ዝግባኣና ሓደ ብዙሕ ግዜ ኣብዚ ኣሜሪካ፣ ብኣሜሪካ ስለ ዘለኹ ኣነ ንዝኾነ ነገር ክብድ ዝበለ ናይ ቁጠባ ናይ ዝኾነ ነገር ፕሮግራም ወይ እውን ወሳኒ ዝኾነ ስትራተጂ ክሕንፀፅ ከሎ ሲ ኢንዲፐንደንት ወይ ነፃ ዝኾነ ካውንስል ኣሎ፣ ናይ ኤክስፐርትስ ካውንስል። ንሱ እዩ ዝገብሮ። ኣኼባ እንተኾነ እውን ካብተን ፓርትታት ወፃኢ ዝኾኑ ሽማግለ ኹን ወይ ታስክ ፎርስ ኹን ዝኾነ ኹን ጌርና ኣኼባታት ክንፅውዐን ከለና እቲ ባያዝነስ ናይ ፓርቲ ወይ ናይ ሰልፊ ኣቀማምታን ሰልፈይ ሰልፍኻ ኣበሃህላን ምናልባት እቶም ነፃ ዝኾኑ ካብኣተን ሰባት እንተ ደኣ ነቲ ጉባኤ ኣካይዶሞ ሲ ክቀራረባ ዶ ይኽእላ ይኾና? ነዚ እውን እንተተዘራረብናሉ ፅቡቕ ነገር ይብሎ። የቐንየለይ፣ ወዲአ ኣለኹ። ፅብቕቲ፣ ኣርባዕተ ነጥብታት እዩ ኣቕሪቡ ዘሎ። ሒዝኩመን ኣለኹም ኢኹም ክትምልሱለን ትኽእሉ ተኾንኩም። Go ahead መብራህቱ። ኣነ ክጅምር። መብዛሕትአን እኳ ዳርጋ ናብ ርእይቶ ዝዘንበላ እንድየን። ዳርጋ ንኩላትና ናይ food for thought ዕዮ ገዛ እየን። ምናልባት እተን ቀዳመይቲ እታ ናይ ደገን ናይ ውሽጢ ሓይልን ትብል፣ ከመይ ገይሮም ይወሃሃዱ እያ ትብል። ምናልባት ኣብታ ናተይ ፕሬዘንቴሽን ሓንቲ ከይገለፅኳ ዝሓለፍኩ ሓንቲ ኣሮው ነይራ፣ ካብተን ስላይድስ ንላዕሊ ገፃ ትጥምት ካብ ቀይሕ ናብ ሰማያዊ ትኸይድ። ሕጂ እቲ ፕሬዘንቴሽን ኩሉ ፀልማታዊ ከይመስል ሰይ፣ ተስፋታት እውን ኣሎ ኣብዚ ደንበ ተቃውሞ ኣብ ደገ ዘሎ ድዩ ዋላ ኣብ ዓዲ ዘሎ ኣሎ። ንኣብነት we can say ይኣክል ክንብል ንኽእል። ኣብ ውሽጢ ሃገር እውን ምንቅስቃስ ናይ መንእሰያት ኣሎ። ስለዚ እዚ ኩሉ ነገር እሳ ማለት እየ እዛ ብየማን ዘላ ተስፋታት ይረአ ኣሎ። ስለዚ ብናተይ እምነት እንታይ እዩ እቲ ለውጢ ካብ ውሽጢ ክወፅእ ዘለዎ፣ ካብ ውሽጢ ክመፅእ ከሎ ጥራሕ እዩ ከዓ እቲ ዘላቂ ወይ ሳስተነብል ክኸውን ዝኽእል። እዚ ናይ ደገ ዘሎ ፖለቲካ ወይ ናይ ዳያስፖራ ሓይሊ ናይ ተሓጋጋዚ ግደ እዩ ዘሎ። ኦፍኮርስ ብስምዒትን ብስነ ልቦናን ምስቲ ብሃገርና ዘሎ ኩነታት ዝተተሓሓዘ ህይወት ኣለና። ግን ከምቲ ኣብ ውሽጢ ዘሎ ዓዲ፣ ኣብ ውሽጢ ዓዲ ዘሎ ህዝቢ ኣይንፅሎን ኢና። ብስራሕና ወይ ኣብ መንግስቲ ኣይቆፃፀረናን እዩ። ደቅና ሃገራዊ ኣገልግሎት ይኸዱ ዶ ኣይከዱን፣ እንታይ ይኾኑ ኢልናስ ንሓስበሉ ኣይኮነን። ስለዚ ናትና ፖለቲካ ሎንግ ዲስታንስ እዩ። ምስቲ ሃገርና ናይ ራሕቂ ፖለቲካ እዩ ዘለና። ከምኡ እውን ትራንስናሽናል ኢና። ኣብ ውሽጢ ኤርትራን ኣብ ደገን ንነብር ዜጋታት ኢና። ስለዚ ቀዳምነት ዝህልዎ እቲ ኣብ ውሽጢ ዘሎ ሓይሊ እሱ እዩ ነቲ ቃልሲ ክቅልሶ ዘለዎ። እሱ ምስ ቀለሶ ንሕና ከዓ ብፍላይ ኣብ ደገ ስለ ዘለና ነዚ ናይ ደገ ትብሎ ዝፀናሕካ ኣብኡ ናይ ደገ ዝምድናታት፣ ኣብ ዲፕሎማሲ፣ ከም ዝበልከ ኣብቲ ሪሶርስ ምድላይ እውን ነቲ ኣብ ውሽጢ ዘሎ ሓይሊ ክንሕግዝ ናትና ግደ ክኸውን ዘለዎ መስለኒ። I think እቲ ካልእ ዝበዝሕ ርእይቶታት እዩ፣ ንዮሃንስ ከዓ ክገድፈሉ። ጽቡቕ፣ go ahead ዶክተር። Okay, thank you. Thank you, ፕሮፌሰር መንግስተኣብ። እቲ ዘቐመጥካዮ ሓሳባት ካብ ሕቶ ንላዕሊ ከም ዝበሎ ዓበይቲ ሓሳባት፣ እቲ ሕመረት መልእኽትና ደጊምካ ዘቐመጥካዮ ኮይኑ ይስምዓኒ። ኣብታ ቀዳመይቲ ምናልባት ኣነ እውን ተረዲአያ እንተኮይነ፣ እቲ ፀገምና፣ እቲ ናትና ትረት ከም ሃገርን ከም ህዝብን ካብ ውሽጢ ብቐንዱ ኣሎ፣ ካብ ደገታት ከዓ ኣለና። ነዚ ክልቲኡ ከመይ ጌርና ኢና ንገጥሞ እዩ ድብል። እቲ ሓደ ካብቲ ሓደ ፈሊኻ ትሪኦ ኣይኮነን። እቲ ሓይልና ንሱ ካልኣይካ እውን ተወሳኺ እታ ቁፅሪ 2 እውን ካብኣ ትርሕቕ ኣይኮነን። ፀጋታትና ደሊብና ሓይልና ምድልዳል እቲ ሓድነት እዩ፣ ወይ ከዓ ራእይ ምጥራይ፣ እቲ ቀዳምነታትና ክንሰርዕ ኣለና ዝበልናዮ ንቕድሚት እንተ ደኣ ኣምፂና፣ ናይ ደገን ናይ ውሽጥን ክንገጥም ዓቕሚ ኣለና። ተፈተና ህዝቢ ኢና፣ ተፈቲና ተዓወትና ህዝቢ ኢና። እቲ ናቱ ላህመት እውን ኣየጥፋእናን። ስለዚ ንክልቲኡ ናይ ደገን ናይ ውሽጥን ክንዕወተሉ ንኽእል ዓቕሚ ኣለና። እቲ ፀገምና ግን እንታይ እዩ? ደጊመ ከስምረላ፣ ቀዳምነታትና ስለ ደይ ሰራዕና፣ ሓንሳብ ሓንሳብ ናይ ውሽጢ ፀገምና ደሓን ይፅናሕ፣ ኣብ ናይ ደገ ጥራሕ ነትኩር ዝብል ኣካል ይመፅእ። በቲ ሓደ ከዓ ዝገበርና ጌርና ፀገምና ናይ ውሽጢ እዩ ተባሂሉ ካልእ ኣርእስቲ ጓል ጫሌዳ ይመፅእ። ሕጂ ካብዚታት ክንወፅእ ኣለና። እታ ካልኣይቲ ፀጋታትን ተኽእሎታትን ክንድልብ ይግበኣና ዝበልካያ፣ ናይ ብሓቂ ከም ህዝቢ ፀጋ ኣለና። እቲ ዝዓበየ ፀጋና ፍቕሪ ህዝብን ፍቕሪ ሃገርና። እዚ ፀጋ እዚ ከዓ ኣብ ዝኾነ ሃገር ብቐሊሉ ዝርከብ ኣይኮነን። እዚ ፍቕሪ እዚ ናብ ተግባር ክንቅይሮ እንተ ደኣ ክኢልና፣ ልዕሊ ዓቕምና ፀጋታት ኣለና። ነቲ ስርዓት ከድምዕ ዝኽእል ፀጋታት ኣለና። እቲ ፀገምና ግን እቲ ቀዲምና ዝበልናዮ እዩ። እቲ ፀጋ፣ እቲ ዘለና ፀጋ ፋሕ ኢሉ ኣብ ከድምዓሉ ኣብ ዘይክእል ደረጃ ኣዋፊርናዮ ስለ ዘለና እዩ። እንተ ኣኪብናዮ ኣብ ሓደ ግን ኣለና እኹልን ትርፉን ፀጋ ከም ዘለና እዩ ዝርድኣኒ። እቲ ስርዓት ቆይሙሉ ዘሎ ዓንድታት ዝበልካዮ፣ እቲ ስርዓት ኣብ ፍልልይና እዩ ዝነብር። እቲ ቀንዲ ብዙሕ ኣዕኑድ እዩ ኣፍሪሱልና ዘሎ። ኣብ ሕብረተሰብና ክንትክኦ ዘይንኽእል ኣዕኑዳት ከም ሕብረተሰብ ክንነብረሉ ተወራረሲ ዝነበረ ባህርታት እንዳጥፍኣልና እዩ ዝኸይድ ዘሎ። ካብቲ ሓደ ግን ቆይሙሉ ዘሎ ኣብ ፍልልይና እዩ። ፍልልይና ኣፅቢብና ኣብ ሓደ ተመፂና ግን እቲ ቀንዲ ቆይሙሉ ዘሎ ዓንዲ ሴርናዮ ኣለና ማለት እዩ። ኣብ ፍልልይና እታ ቀንዲ ዓንዲ ኣነ ትስምዓኒ። ብዙሕ ኣዕኑዳት ክህሉ ይኽእል እዩ። እታ ቀንድን ወሳነትን ግን ኣብ ፍልልይና ይነብር ኣሎ። ነቲ ፍልልይና ዘሳሲ ዘሎ ከዓ ባዕሉ እዩ። ንሕና ከዓ ኣብ ቀረባ ስለ ዝፀናሕና ካብቲ ንሱ እሱ ይዘርኣልና፣ ንሕና ከዓ መሊስና ኣምፕሊፋይ ንገብሮ ዘለና ጉዳይ ስለ ዝኾነ ፍልልይና ምፅባብ እታ ቀንዲ ዓንዲ ንዕኡ ተውድቆ ንዓና እተኽለና ኮይኑ ይስምዓኒ። ራብዐይቲ እተን ተረፋ ክነቀራርበን ንኽእል ብኸመይ ክነቀራርበን ዝበልካዮ፣ እሱን ካብቲ ሓደ ሕመረቲ እዩ። ምክንያቱ ኣብቲ ንገብሮ እቲ ቅጥዒ ኢልና ኣቐሚጥናዮ ዘለና፣ ባይ ዘ ወይ ፕሪስክሪፕቲቭ ኣይኮነን። እቲ ቅጥዒ ሳጀሽን እዩ። ብከምዚ ናይ ግድን ክኸይድ ኣለዎ፣ እዚ ክንውሕጦ ኣለና ከስምዕ የብሉን። ግን እሱ ድዩ ተመሳሳሊ ድዩ ኣብ ሓድነትና ነደልበሉ ወይ ከዓ ኤርትራ ኤርትራ ዝመስል ምትእኽኻብ ንገብረሉ ቅጥዕታት እንተ ደኣ ኣቐሚጥና፣ ኣብቲ መስርሕ እዚ ዝበልናዮ ምብህሃልን ምትእምማንን እቲ ቀንዲ ክመፅእ እዩ። ኣብ ውሽጢ እቲ ፖለቲካዊ ራእይ ናይ ኤርትራ ብሉፅ ዝኾነ ሓሳባት ከነማዕብል ኢና። ብሉፃት መራሕቲ ክወፁ እዮም። በዚ መሰረት ሽዑ እተን ዝተረፋ ግድን ኣይኮነን ናብ ሓደ ክጥመራ ኩለን። ራእይ፣ ዝተፈላለየ ራእይ ናይ ኤርትራ ዋላ 10 ውድባት እንተ ደኣ ፀርየን፣ ስቲል ፀጋ እዩ። 10 ዝኸውን ናይ ፅባሕ ናይ ኤርትራ ራእይ ኣለና ማለት እዩ። ሰለስተ ድየን ፀርየን፣ it's fine። ግን ኣብዚ መስርሕ እዚ ምትእምማን ስለ ድመፅእ ኣብ መንጎ ዘን ውሑዳትን ቁርጥዋትን ፀርየን ዘለዋ ውድባት እዚ ንሪኦ ዘለና ምትፍናን ክጎድል ስለ ዝኾነ፣ እቲ ዝመፅእ ሽዑ ፍልልያት ናይ ረኣይ ፍልልይ ዳ እምበር ናይ ምትፍናን ውልቃዊ ህልኽ ካብኡ ወፂና ኣለና ማለት እዩ። እንታይ ደኣ ኣነ ንኤርትራ ናይ ፅባሕ ኣነ ዝመርሓ ውድብ ናይ ኤርትራ እዝን እዝን ረኣይ ኣለዋ ኢለ ናተይ ውድብ ክህሉ ክእል፣ ናትካ ከዓ ካብ ናተይ ረኣይ ዝተፈለየ ክህሉ ክእል እዩ። ስለዚ ረኣይና ዳ ይተፈላለዩ ዘሎ እምበር እቲ ህልኽን ካብቲ ቂምታን ወፂና ኣለና ዝብል እምንቶ የለኒ። ኣብኡ ኢና ክንበፅሕ፣ ኣብኡ ተበፂሕና ሕጂ ኣብ ከምዚ ህሞት ንምቅርራብ ነዚአን ካብዚአን ኮኦርዲኔት ዝገብር በዲ ከተውፅእ ዝቐለለ ኮይኑ ይስምዓኒ። ኪንኡ እውን ናብቲ መሰጋገሪ መድረክ ንብሎ ዘለና ንክንሰግር ከዓኒ ዝያዳ ባይታ ኣጣጢሕና ኣለና ማለት እዩ። እሞ እቲ ካልእ ዶክተር መብራህቱ ዝተንከፎ ውሽጢ ለውጢ ካብ ውሽጢ ዝበሃል ቋንቋ ኣለና። ልክዕ ንሱ እዩ እቲ ሓቂ። ግን ዕሙቕ ዝበለ ኣተኩሮ ክንገብረሉ ዝግበኣና ነገር ዘሎ ኮይኑ ይስምዓኒ። ኤርትራ እንታይ ትመስል ብመንፅር ኤርትራ ጥሚትና እቲ ተራ ናይ ደገ ኣዝዩ ዕዙዝ ምኳኑ ናትና ኣብ ደገ ዘለና ምሕባርን ፅልዋ ምሕዳርን ኣዝዩ ዕዙዝ ተራ ከም ዘለና ክንዝንግዕ የብልናን። እሞ ኣዝያ ሓፂራ የቐንየለይ። ፅቡቕቲ። ሕጂ እንታይ ክገብር እየ? ክልተ ክልተ ክህብ እየ ኣብ ሓደ እዋን። በጃኹም እቲ ተኣሽሙ እቲ ግዜ ንኩሉ መታን ከኣኽለና ነዊሕ ሰባት ኣብ ሪጋ ይመፁ ርኢ ኣለኹ። ስለዚ ክልተ ሕቶ ንመጀመርያ ንሓው ኣፈወርቂ መጀመርያ ክህቦ፣ ድሕሪኡ ከዓ ቀፂሉ ከዓ ግርማይ ካልኣይ። እዚኦም ክልተ ሕቶታትኩም ኣሕፅር ኣቢልኩም ሃቡና ኢኹም። Thank you, thank you, ዶክተር ኣማኑኤል። ኣፈወርቂ ካብ ገብረ መድህን ለገሰ ካብ ሺካጎ፣ ኣባል ይኣክል ግሎባል እውን እየ። ሕቶይ ናብ ዶክተር ዮሃንስ እያ ክትቐርብ። መጀመርታ ግን ስኒት ብጣዕሚ የቐንየልና ነቲ ምሁራትን ምኩራትን ሰባት ኣምፂኹም ነቲ ቃልስና ክንቕልስ ወይ ክንኣሊ፣ ከምኡ ከዓ ንስርዓት ኣውዲቕና ሓደ ስቴብል ዝኾነ ሃገር ኤርትራ ክነካይድ ትገብርዎ ፃዕሪ ብጣዕሚ እየ ዘመስግን። ንዶክተር ዮሃንስ፣ ኣብቲ ኣቃውማ ናይ ፖለቲካ ውድባት ወይ ሰልፍታት ዘምፃኻዮ፣ ርግፅ እዩ፣ ሸሪፎን ድርዑን ዘለዎ ናይ ኤሌክሽን ኮሚሽን ምስ መፁ ነቲ ዝጠቀስካዮ ናይ መንእሰያት፣ ናይ ደቂ ኣንስትዮ፣ ናይ ሕብረ ብሄራዊ ናትና ናይ ሃይማኖት ዝጠቅስ ኣምፂኦም ነይሮም። ኣገዳሲ እዩ። ታንዛንያ እውን ብከምኡ መገዲ ይኸዱ እዮም ነቲ ሰልፍታት ነቲ ውህደት ናይቲ ሃገር ምእንቲ ክሕግዝ ተባሂሉ ማለት እዩ። ፅቡቅ እዩ። ኣብ ቃልሲ ከለና ግን ሲ ብኸመይ ኢና ነዚ ግብራዊ ክንገብሮ ንኽእል? ንኣብነት ኣነ ኣብቲ ናይ ግሎባል ኣብ ኢንጌጅመንት ኣለኹ። ኣብቲ ናይ ውድባት ይኹኑ ካልኦት ቃልሳት እውን ንምውሃደን ንፅዕር ኣለና። እቲ ቁፅሪ ዝበልካዮ ፕራክቲካል ኮይኑ ይረኣየኒ። ሓንቲ ፖለቲካዊ ውድብ ወይ ሰልፊ ክንዚ ቁፅሪ እንተለዋ እያ ኣብዚ ምትእኽኻብ ክትመፅእ ትኽእል ክንብል ንኽእል ኢና። ግን ኣብቲ ዝበልካዮ ሰፊሕ ግን ኣብ ቃልሲ ከለናስ ግብራዊ ክንገብሮ ንኽእል ዶ ዶክተር ዮሃንስ? እስኪ ካብ ምፅዓር ሓሊፍና ሲ ብኸመይ እዩ ፕራክቲካል ክኸውን ዝኽእል? እስኪ ቁሩብ ኣተንባሃልና። Thank you, ዶክተር ኣማኑኤል። ኦኬ፣ ግርማይ ናባኻ እያ ካልኣይ። ግርማይ ዘሚካኤል ክህበካ ኣለኹ ዕድል። መጀመርታ ሓንደምሲኹም የቐንየለይ ዶክተር ኣማኑኤል። ኣነ ካብቲ ማእከል ናይ ዶክተር ምሕረተኣብ እየ ኣርኪበ መስለኒ፣ ንዝተፈላለየ ምክንያታት ዕድል ኣይገበርኩን ካብ መጀመርታ ክከታተል። ብዝኾነ ኣብቲ ፅሟቕ ሓሳብ ክቡር ኣምባሳደር መሓመድ እድሪስ ጃውጅ ዘቕረብዎ ብዙሕ ተጠቒመ እየ። ክልተ ሕቶ ኣለዋኒ። ንሰን ከዓ ሓንቲ እንታይ ክበሃል ሰሚዐ ማለት እዩ፣ ንሰልፊ ዘቕውም ሕግታት ክህሉ ኣለዎ፣ እተን ሰልፍታት እውን ሕግታት የብለንን ዝብል እውን ይመስለኒ። ደሓን ኣብታ ካልኣይቲ ብዙሕ ኣይትፀቅጥን እየ፣ ግን ነዚ ሰልፊ ከቕውም ዝኽእል ሕግታት ኣብ ሃገር እንተንህሉ እቲ ቅዋማዊ ባይቶ ድዩ፣ ቅዋማዊ ቤት ፍርዲ ድዩ ወይ ካልእ ኣካል ድዩ፣ ቅጥዕታት ናይቲ ፓርቲ ንክኾና ወይ ሰልፊ ክኾና እንተ ደኣ ማሊአን ኮይነን እቲ ላይሰንስ ወይ እቲ ናይ ፍቓድ ክወሃበን ይኽእል እዩ። ኣብዚ ዘለናዮ ኩነታት እውን ምስ ናይ ክቡር ሓወይ ኣፈወርቂ ትሰማማዕ ትኸውን እያ። ብኸመይ ክንገብሮ ንኽእል? ኣየናይ ኣካል እዩ ከፍቅድ? እቲ ቤንችማርክ ሒዙ እስኻ ኣማሊእካ እስኻ የማልእካን ክብል ከመይ ክንገብሮ ንኽእል? ሓደ እዚ እዩ። ካልኣይ እታ ብዙሕ ግዜ እትስማዕ እንታይ እዩ? እተን ዝቆማ ሰልፍታት ነቲ ሕብረተሰብና፣ ብዙሕነት ናይቲ ሕብረተሰብና ዝመስላ ወይ ዝውክላ ክኾና ኣለወን። እዚ ዋላ እውን ካብቲ ስርዓት ኣብ ኣስመራ እውን ቅድሚ ሕጂ ሰሚዐዮ። እንተኾነ ግን ብከምዚ ድዩ ክቐውም ዘለዎ ወይስ እቲ ፕሮግራምን እዩ እቲ ቀዳምነት፣ ማለት እዚአን ንኩሉ ይወክላ እየን ዘብለን? ኦኬ፣ እቶም ሰባት ካብ ኩሉ ክመክሉ ፅቡቅ እዩ። እንተዘይኮይኑ ግን እቲ ዘለወን ፕሮግራም፣ እቲ ራእይአን፣ እቲ ዕላመአን፣ እቲ ፖለቲካዊ መደብ ዕዮአን ድዩ ንኩሉ ይውክላ እየን ዘብለን ወይስ እቲ ናይቲ ሕብረተሰብና ዝተፈላለየ መልክዓትን እምነታትን ምህላው ዘብለን? እዚ እንተዘይኮይኑ ኸ፣ ከምኡ እንተዘይብለን ዋላ እዚ ፕሮግራም ዝሃልይወን ከም ሰልፊ ክኾና ኣይክእላን ድየን? ከምዚ ዓይነት ከሎ ድዩ ኣብዚ ዓለምና ከምኡ ዝበሃል? ምክንያቱ ኣነ ብዚ ዘለኽዎ ናይ ሓደ CSU ዝበሃል ምስ CDU ኮይኑ እዚ ኣብ ስልጣን ዘሎ ናይ ሓደ ኣውራጃ ኣብ ባየር እዩ መብዛሕትኡ፣ ካልእ ክህልዎ ይኽእል ይኸውን። ከምኡ እውን ኣብ ከባቢና ማለት በዚ ሰልፋዊ ተመክሮ ማለት ብዙሕ ዝፀገበ እንተ ደኣ ሃልዩ ሱዳን እዩ። ኣብ ሱዳን እተን ዓበይቲ ክልተ ፓርትታት እንተ ደኣ ርኢናየን፣ ውህደት ዴሞክራሲ ወይ ዴሞክራሲያዊ ሕደረትን ሰልፊ ኡማን እንተ ደኣ ርኢናየን፣ ናይ ክልተ ሴክትስ ቅድም ይህልወን፣ ኻትሚያን ኣንሳርን ይህልወን። እንደገና ኣብቲ ኣውራጃዊ ኣቀማምጠ እንተ ደኣ ርኢኻ፣ ኡማ ኣብ ምስራቅ ዋላ ሓንቲ ክንድቲ የብሎምን፣ ግን ኣብ ምዕራብ ብዙሕ ኣለዎም። ኻትሚያ ወይ እቲ ብናይ ዴሞክራሲ እንተኣሽሙ ዝፍራሕ ከ ኣብ ምስራቅ ከምዚ ኣለዉ። ኣብ ካልእ ካልእ ሃገራት እውን ከምኡ ክህሉ ይኽእል። ስለዚ እዚ መራሒ ሕግስ እቲ ፕሮግራምንን እቲ ዓላምአንን እንተዝኸውን ዶ እንተበልና ዶ ኣይሓይሽን ክብል ኢለ እየ። ምክንያቱ ከምኡ ብዙሕ ኣይረአን እዩ። ስለዚ እዚኣ ብኸመይ ትርእይዋ? የቐንየለይ፣ ወዲአ ኣለኹ። ናባኸትኩም እያ። መን ኢኹም እዩ መጀመርያ ዝኸይድ? ኣፈወርቂ ናባይ እያ መስለኒ እታ ሕቶ ናይ I think Go ahead. Okay. ኣፈወርቂ፣ ፅቡቅ ሕቶ እዩ። Thank you ኣፈወርቂ። ብርግፅ ኣብ ቃልሲ ኢና ዘለና። ኣብ ቃልሲ ኮንካ፣ ካብቲ ፀገም ከዓ ንሱ እዩ። ኣብ ቃልሲ ኮይንና ናይ ፖለቲካ ጥሙሕ ነጥሪ ስለ ዘለና እዩ። ነንሕድሕድና ፖለቲካ ውድድር ብግብሪ እቲ ዝረአ ዘሎ ማለት እዩ። ኣብ ነንሕድሕድካ ምውድዳር፣ ውድበይ ውድብካ ኣብ ዝዓዘሉ ዘሎ ህሞት ስለ ዘለና እዩ ብዛዕባ ቅጥዒ ክንዛረብ ንግደድ ዘለና እምበር፣ ኣብ ቃልሲ ኮንካ እታ ዕላማ ሓንቲ እያ። እታ ዕላማ ከዓ ነቲ ዘሎ ስርዓት ምልጋስ እዩ። ኣብ ቃልሲ እንድሕር ኣለካ ኪኑ ዝኸይድ ጥሙሕ ክህልወካ ኣይግባእን። ጥሙሕ ክህልወካ ኣይግባእን ክብል ከለኹ ድሕሪ ስርዓት ፖለቲካ ህይወት ናይታ ሃገር ክሳተፍ እየ፣ እዝን እዝን ረኣየን ከተግብር ኣለኒ ዝብል ጥሙሕ ክህሉ ቁኑዕ እዩ። ግን እቲ ናይ ሽዑ ክግበር ዝግብኦ ሕጂ እንድሕር ደኣ ንገብር ኣለና ኮይና ግን ጌጋ ይኸውን ኣሎ። ሕጂ ንቃልሲ ንሓደ ተቃላሳይ እዝን እዝን ቅጥዒ ኣማሊእኻ ክትቃለስ ኣለካ ንምባል ኣይኮነን። እዚ እንታይ ደኣኒ ኣብ ዝህሉ ኩነታት ጀሚርካ እቲ ፖለቲካዊ ንጥፈታት ኣብ ናይ ፅባሕ ኤርትራ ካብ ሕጂ ጀሚረ ውድበይ ኣደልዲለ ክኸይድ እየ እንድሕር ደኣ ትብል ኮንካ ግን እቲ ቅጥዒ ምትእትታው። ምክንያቱ እቲ ቅጥዒ ፅባሕ ንግሆ እቲ መንግስቲ፣ እቲ ስርዓት ዘለዎ መንግስቲ ምስ ተተኽለ ብኡ መሰረት በቲ ቅዋም ድዩ በቲ ኣብቲ ሃገር ዘሎ መሪሕነት ምስረት፣ I mean፣ ያ ትራንዚሽናል ክኸውን ይኽእል እዩ፣ ኣገባብ ጌርካ እቲ ፖለቲካዊ ቅጥዒ ክወፅእ ዝግባእ። ኣንፎርቹኔትሊ ግን ዘለናዮ ህይወት እቲ ሽዑ ክግበር ዝግብኦ ሕጂ ዝግበር ስለ ዘሎ ከም ኣማራፂ ዶ ኾን ይጠቅም ካብ ዝብል ዝተበገሰ እዩ እምበር እቲ ቅጥዒ ፅባሕ ንግሆ ክወፅእ ዝግብኦ እዩ ነይሩ። እቲ ኣገባብርኡ ዝምልከት ምስ ናይ ግርማይ እውን ተመሳሳሊ ሕቶ እዩ። እታ ቀዳመይቲ ሕቶ ልክዕ እዩ። እቲ ካቤት ናይዚ እቲ ሬጉላቶሪ ሁክ የብልና፣ መን እዩ ማንዴት ዘለዎ፣ መን እዩ ከተግብሮ ነዚ ዝብል ቅኑዕ ዝኾነ ሕቶ እዩ። እንተኾነ ግን እቲ ህልው ኩነታትና ዘበገሶ ክሳብ ናይ ደገ መንግስቲ ክንምስርት ዝብል ኣርእስቲ ኣምፂና ንዝቲ ኣለና። ስጋብ ክንድኡ ድፍረት እንድሕር ደኣ ንውንን ኣለና ኮይንና፣ ክሳብ ክንድኡ ድልየት እንድሕር ደኣ ኣለና ኮይኑ፣ እዚ እቲ ዝነኣሰ ቅጥዕታት ምትእትታው እቲ ዝነኣሰ ኮይኑ ይስምዓኒ። እቲ ቅጥዒ ንገብረሉ ምኽንያት እቲ ዘለናዮ መድረኽ ስለ ዘገድደና እዩ። እቲ ዘለናዮ መድረኽ ፋሉልነት፣ ቃል ምናልባት ኣብዚ ቦታ ክትከውን ትኽእል እያ። እንታይ ከስምዕ ዘሎ ኣብዛ ሰዓት እዚኣ ኣነን ሰበይተይን ሓንቲ ፓርቲ ክምስርት ይኽእል እየ። እዚ ግን ተዓዋቲ ኣይኮነን። ስለዚ እሱ ካብ ዘይዓወተና ከመይ ጌርና ኢና ነዚ ክንጎትኦ ንኽእል ካብ ዝብል ሻቆሎት ወይ ከዓ ሓሳብ ድብገስ እዩ። እቲ ኣተገባብርኡ ግን ኣብ ቃልሲ ኢና ዘለና። እንተ ደኣ ነዚ ከም ሓሳብ ርኢናዮ ኩላህና ክንቃለሰሉ ንኽእል ኢና። መን ከ ስፒርሄድ ገብሮ፣ መን ሻምፒዮን ገብሮ ይኽእል ዝብል ዝኾነ ምትእኽኻብ ሓደ ናይ መፅናዕቲ ትካል ኮይኑ ነዚ ከም ሓሳብ ደጊፉ ሻምፒዮን ክገብሮ ይኽእል፣ ወይ እውን እዚ ዘለናዮ ኔትወርክ ወይ ዝኾነ ምትእኽኻብ ነዚ ሓሳብ እዚ እንተርዒምዎ ዝያዳ ክጉስጉሰሉን ከሰላስሎን ተኽእሎታት ኣሎ። ዝኾነ ሰብ ዋንኡ፣ ዝኾነ ምትእኽኻብ ዋንኡ ክኸውን ይኽእል እዩ። እቲ ዘገድስ ግን እዚ ነዚ ዘሎ ፍልልያት ከፅበልና ይኽእል ድዩ፣ ናብቲ ዝድለ ዓወት ከብፅሓና ይኽእል ድዩ ዝብል ኣብኡ እንተኣሚንናሉ ኣብ ኣተገባብራ ንቃለስ ስለ ዘለና ካብ ፅቡቅ ድሌት ዝብገስ ኮይኑ ይስምዓኒ። እንተደይ ኮይኑ እቲ ስኽፍታ ኣብ ቦትኡ እዩ ዘሎ። ናይ ግርማይ እታ ቀዳመይቲ ምስኣ ተኸይደ እያ ደላ። እወ ልክዕ እዩ። ካልኦት ዓለማት ኣብ ሓደ ሃይማኖት ማእከል ዝገበረ ውደባ ክህልወን ይኽእል እዩ። ከምዛ ቀዲመ ዝበልክዎ ልክዕ እዩ፣ ናይ ዝኾነ ሃገር ትቀድሕ ትኽእል ኢኻ፣ ግን እቲ ማእከሉ እቲ ኮንቴክስት ናይቲ ሕብረተሰብና እቲ ኮንቴክስት ናይቲ ህላወና ኣብ ግምት ዘእተወ ክኸውን ከዓ ናይ ግድን ይኸውን ኣሎ። ከመይ ኣለና ሕጂ እቲ ምትእኽኻብና? እቲ ምትእኽኻብና ኣብ ፀቢብ ዓንኬላት ንብሎ ኣለና። እሞ ካብዚ ከመይ ጌርና ኢና ንወፅእ ካብ ዝብል ንዑ ንምምላስ ዝዓለመ እዩ። ከም ሞዴል ዝኾነ ሃገር ትወስድ ትኽእል ኢኻ። ግን ብዝያዳ እተን ዝማዕበላ ሃገራት ኣብ ነዊሕ ጉዕዞ ዝኸድኦ ስለ ዝኾነ እቲ ሕብረተሰብ ኣብ ደሓን ደረጃ ኣብ ርጉእ ደረጃ ዝበፅሐ ምናልባት ዕድላት ንከምኡ ክገፍሕ ይኽእል እዩ። ኣብ ፕሮግራማት ጥራሕ ክንጥምት ንኽእል ኢና። እቲ ቀንዲ ከዓ ንሱ እዩ። ኣብ ዘለናዮ ህሞት ግን እንታይ ኢና ንርኢ ዘለና? ዝኾነ ምንቅስቃስ ተደኣ ምንቕ ኢሉ ኖ እዚ ኢንክሉሲቭ ኣይኮነን፣ ገና ክቃለስ እየ ነቲ ስርዓት ከውድቕ እየ እንዳበለ እንዳተንቀሳቀሰ ከሎ እዚ ኤርትራ ኤርትራ ዝመስል ምትእኽኻብ ኣይኮነን እንዳተባሃለ ካብቲ ሓደ ዕንቅፋት ወይ ከዓ ማሕለኻ ንገብረሉ ዘለና ኣጋጣሚ እዩ። ስለዚ እንታይ እዩ ናቱ ፕሮግራም፣ እንታይ ዓላምኡ ናይዚ ምንቅስቃስ ኣይኮንና ንርኢ፣ ባዕሉ መን ኣለዉ ኢና ንርኢ ዘለና። ስለዚ ነዚ እንዳረኣና ብከምኡ ክኸይድ ውድባት ብከምኡ እንዳኸዳ ክዕወታ ይኽእላ ዶ እንተልና ኣይክዕወታን እየን ካብ ዝብል ስኽፍታ እዩ። እቲ ደጊመ ከስምረሉ ግን ንዘተ እዩ። እዚ ምበሃል እዚ ንባዕሉ ከም ዓወት እዩ ዝቆፅሮ። እክብ ድምር ናይ ኩሉ ሓሳብ ተደሚሩ ከዓ ሓደ ብሉፅ ዝኾነ ኣገባብ ክኽተል ከነውፅእ ከም ንኽእል ከዓ እሙንቶ እዩ። የቐንየለይ። ፅብቕቲ። I think ናብ እቶም ድሕረት ሕቶ ዘቕርቡ ዘለዉ I think ተመሊሰን ኣለዋ እተን ሕቶታት። እዚ ግን ዝያዳ ክፍተ ክዝረበሉ ካልእ ኣርእስቲ ከም ኣርእስቲ ልዒልካ ክዝረበሉ ስለዝኾነ ናብቶም ኢዶም ኣልዒሎም ዘለዉ ክምላ ኣማኑኤል። Go ahead, go ahead, go ahead, please. ምናልባት ኣብዚ ምስታ ናይ ግርማይ ማለት እያ፣ ኣብዚ እዋን እዚ ክልተ ኣረኣእያታት ኣሎ። ሓንቲ እዛ በዓል ፕሮፌሰር ኣርኣያ ደበሳይ ትቐርብ ዘላ፣ እቲ ህዝቢ ኩሉ ተመዝጊቡ ወከልቱ ይመርፅ ትብል ማለት እያ። እቶም ወከልቲ ናይ ውድባት ወከልቲ ክኾኑ ይኽእሉ፣ ውልቀ ሰባት ክኾኑ ይኽእሉ። ስለዚ እቲ ሓላፍነት ናይ ምቁፅፃር ናይ ህዝቢ ክኾን ኣሎ ማለት እዩ። እቲ ቻሌንጅ ኣብኡ ዘሎ እንታይ እዩ? ኣብዚ እዋን እዚስ ከም ህዝቢ ተኣኪብና ክንመርፅ ክንቆፃፀር ምትእምማን ኣለና ዶ? ኣብ ከምዚ ዝበሃል ዘሎ ኣብ ክራይሲስ ኢና ዘለና። ስለዚ እቲ ተኣኪቡ ዝመርፅ ህዝቢ ነቶም ወከልቱስ በየናይ ክራይቴርያ እዩ ክመርፆም? ዝበዝሕ ግዜ እቲ ሃገራዊ ስምዒታት ስለ ዝዕብልል ዘሎ ኣብኡ ተመስሪቱ ከይከውን ዝብል እዩ እቲ ስግኣት። ከም ፕሮሰስ ንነዊሕ ዝኸይድ ከም መስርሕ ፅቡቕ መስለኒ ኣነ ከም ኣተሓሳስባ። ምናልባት ግዜኡ ዘይኣኸለ ክኸውን ይኽእል እዩ። ግን እተን ንብለን ዘለና ውድባት መስርሒ ቅጥዕስ ናይ ግድን ክህሉ ኣለዎ። ወይ ኩለን ተኣኪበን ብሓደ ዘውፅኦ ሕጊ ቅጥዒ ድዩ፣ ወይ ከዓ እተን ውድባት ምስ ሲቪክ ሶሳይቲ ፕላስ ውልቀ ሰባት ሃገራውያን ኢንዲቪጁዋልስ ኮይኖም ሓደ ቅጥዕስ ክህሉ ኣሎ። ተዘየሎ እቲ ሓደ ክትደሊ ከለካ ትእከበሉ፣ ከይደሊ ከለካ ትፍንጥሓሉ ኩነታት ክፍጠር የብሉን። ምክንያቱ እቲ ቀንዲ ረቋሒ ናይ ቃልሲ እዋን እዩ ዘለናዮ። ስለዚ እቲ ቃልሲ ከዓ ከም ውድባት፣ ከም ሲቪክ ሶሳይቲ፣ ከም ኢንዲቪጁዋልስ ከመይ ጌርና ነበርክት እዩ። እቲ ናይ ስልጣን ዶ እቲ ካልእ ዝበሃል ድሕሪ ለውጢ ስለዝኾነ ተወንዚፉ ክፀንሕ ክእል እዩ። ግን ኣብዚ እዋን እዚ ሓደ ቅጥዒ መስርሒ ዝኸውን ክህልወና ኣለዎ። ስለዚ ተኣኪበን ድየን ብወከልተን ወይ ሲቪክ ሶሳይቲ ወይ ኢንዲቪጁዋልስ ሓዊሰን ቅጥዒ ከውፅኣ ዘለወን ይመስለና። ታንክ ዩ። ፅብቕቲ። እሞ ናብ ሓው ገብረን ናብ ኣሕመድን ክልቴኹም የንተን ዕድል። ገብረ፣ ጎ ሄድ፣ ኣሕፅር ኣቢልካ። ኣፈወርቂ ኢድካ ኣውርዳ። ኦኬ፣ ጎ ሄድ ገብረ። ኦኬ፣ ስማዕ ክህሉ ታኒካ ይሰርሕ ኣላ ዶ? ተዘየሎ ካብ ኣማኑኤል ክልቃሕ። ጎ ሄድ፣ ፅቡቅ ፅቡቅ ስማዕ። ከመይ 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 ኣለኹም እሞ? ፅቡቅ መደብ እዩ። የቐንየልና ንኣቕረብቲ ከዓ ማለት እዩ። የሕፅር ኣቢልካ ኢልካኒ ምሽ? እወ። ኣቐዲምካ ዓውዲ ትጠቅም ኢኻ ዘለኻ። መንዋሕና ኮንካ ሲ ኣፅብብ ኣብላ ኢለ እምበር ካልእ ሪኢኻ? በቃ፣ ተፈራራሕኒ ኣለኻ ከይጀመርኩ ማለት እዩ። ኖ፣ ኖ፣ ጎ ሄድ፣ ፀገም የለን። ኦኬ። ወል፣ ብዛዕባ እዚ ብዙሕ ተዛሪበሉ እየ፣ ምናልባት ከይጥዕመኒ እሞ ከይቕፅል እየ ከዓ ዝፈርሕ ዘለኹ። ደሓን። ብመሰረቱ እቲ እንታይ ኮይኑ ይስማዓኒ ኣነ፣ እቲ ፀገም፣ እዚ ምዚ ሕጂ ዝተላዕለ ተኣሽሙ ኮይኑ ዝስማዓኒ ሲ፣ ንኤርትራ ኣብ ክልተ ክትከፍላ ትኽእል ኢኻ። እቲ ናይ ቀደም ወለዶ፣ እቲ ሕጂ ወለዶ ዝበሃል ማለት እዩ። ክልቲኡ ከዓ ኣብ ዝተፈላለየ ዓለም ዝነብር ማለት ፓራለል ወርልድ እዩ ኣክቹዋሊ። ሕጂ እቲ ፀገም እንታይ ኮይኑ ይስማዓኒ ንዓይ፣ እቲ መንእሰይ ወለዶ ዝተወፅዐ እንዲና ንብሎ። ምክንያቱ ሲ እቲ ሕብረተሰብ ወግዑን ባህሉን እቲ ስርዓት የሕዲግዎ፣ እቲ መንእሰይ ወለዶ ኣብኡ ዝዓበየ እዩ። ሕጂ ናቱ ህይወት ኣለዎ። እቲ ናይ ቀደም ወለዶ ከዓ፣ እቲ ናይ ገድሊ ወሎ ካልእ ከዓ፣ ንሱ ከዓ እቲ ግዜ ከም ተለወጠ፣ ሓድሽ ኣተሓሳስባ ከም ዘድሊ እውን ኣይ ዝተረድኦ ኮይኑ ኣይስምዓንን ማለት እዩ። ሕጂ ሓደ ሓደ ግዜ ሃርሽ ወርድ ደኣ ክኸውን እምበር ታይም ፍሮዝ ዝኾነ ኮይኑ ይስምዓኒ። በታ ቀደም ዝፈልጣ ጥራይ ብኣ መገዲ ትዕረ ኮይኑ ስለ ዝስምዖ፣ ሕጂ ኣብ መንጎ ክልቲኡ ዘሎ ጋፕ ገፊሕ ኮይኑ ይስምዓኒ። ምስቲ ናይ ዲሞግራፊክ ጥራይ ዘይኮነስ ኣተሓሳስባ ብሃገርና ኣተሓሳስባ ዘሎ ማለት እዩ። ሓደ እሱ እዩ እቲ ሓደ ኮይኑ ፀገም ዝርዳእኒ ማለት እዩ። ካልእ ብዙሕ ግዜ ኦቨርሉክ ንገብሮ ከዓ ኮይኑ ዝስምዓኒ እንታይ እዩ፣ ታሪክና ማለት ሲ ናይ ምፍልላይ ታሪክ ምዃኑ እሞ እዚ ከዓኒ ማለት ዘይተፈወሰ ምዃኑ ኩሉ ግዜ ምስትብሃል ኣገዳሲ ኮይኑ ይስምዓኒ። ምናልባት እሱ እቲ ሓደ ፀገምና። እንድሕሪ ትምልስ ኢልካ ዋላ ካብ ኣርባዕታት ዝነበረ ዋላ ኣብ ገድሊ ዝነበረ ዋላ ክሳብ ሕጂ ዘሎ እንድሕሪ ርኢኻዮ እሱ እቲ ታሪክና። ስለዚ ካብኡ ንብገስ ከም ዘለና እንድሕር ደኣ ተረዲእና ምናልባት ነቲ ኩነት ማለት ብውድዕነት ክትገልፆ ትኽእል ኢኻ። ስለምንታይ ይፈላለ ኢልካ እዞም ኩሎም ውድባት ትብልዎን ዘለኹም ሕጂ ሓደ እዩ ሱረን እኮኒ። ስለምንታይ ይፈላለዩ ሕጂ ናይ ፖለቲካ ፕሮግራም ዲ ካልእ ዲ ካልእ ኣይኮነን። ሕጂ ብመሰረቱ ሕጂ ፖለቲካ ፕሮግራመን ክዕርያ ኣለዎን ክተኣኻኸባ ኣለዎን ክትብል ከለኻ እሱ ዝተፈላለየ ከምዘይኮነ ንሪኦ ኣለና። ሕጂ ንዓይ ኮይኑ ዝስምዓኒ ፅሙቕ ዝበለ ህዝቢ ኤርትራ ሕቶ መሪሕነት ክፈትሕ ኣይከኣለን። ስለዚ እቲ ብቑዕ መሪሕነት ዝበሃል ኣብ ደንበ ተቃውሞ ይኹን ዋላ ኣብ ኤርትራ የለን። ሕጂ እቲ ሕቶ ንሱ እዩ ኮይኑ ዝስምዓኒ ማለት እዩ። ስለዚ ሕጂ እዚ እንድሕር ደኣ ኮይኑ እቲ ፀገም ከመይ ጌርካ ኢኻ ሕጂ ብቑዕ መሪሕነት ትፈጥር ዝብል እንድሕር ኣይትሓዙለይ፣ ግን ምናልባት ሃርሽ እንድሕር ደኣ ኮይኑ ኣብ ዝሓለፈ ግዜ እዚ ናይ ትግራይ ኩነታት ምስ ተፈጥረሲ እዞም ናይ ውድባት መራሕቲ ዝበሃሉ ተኣኪቦም ሲ ብዛዕባ እዚ ጉዳይ እዚ ሲ ከይንዛረቡ ኢሎም ምሒሎም ጥሒሎም። ጉዳይ ናይ ኤርትራ እዩ ኖ መራሒ ተኾንካ ካብ ቅድሚት ወፂኻ ብዛዕባ ጉዳይ ሃገርካ ክትዛረብ እዩ ዝግብኣካ። ስለዚ ሲ ሕጂ ይሕብረካ እዩ እዚ ማዕረ ክንደይ እቲ መሪሕነት ዝበሃል ከም ዝተዳኸመ እዩ ዝርዳእን ማለት እዩ። ስለዚ ሕጂ ብኸመይ ጌርና ኢና ነዚ ክንኣልዮ ንኽእል ዝብል ሕቶ ምስቲ ኩንነት ኣብ ባይታ ዘሎ ሓደ ንርስዕ ከዓ ኣብ ኤርትራ ህዝቢ የለን። ስለዚ እቲ ህዝቢ ወፅእ ከሎ እቲ ዴሞግራፊ ተቐይሩ እንዲኹም ትብልዎ፣ እቲ ሚኒመም ሳይዝ ንሓደ ለውጢ ንምምፃእ ዘኽእል ባይታ ኣብ ኤርትራ ዘሎ ኮይኑ ኣይስማዓንን፣ ኣብ ውሽጢ ኤርትራ ማለት እዩ። ስለዚ ሕጂ እቲ ናይ ደቂ ኣንስትዮ ኣገዳሲ ዝገብሮ ንሱ እዩ። ሕጂ እታ ክብላ ደልየ ዘለኹ ሲ፣ ተረዲኤካ ኣለኹ። እታ ክብላ ደልየ ዘለኹ ሲ፣ ንሕና ሲ ንምንታይ ኢና ቀዳምነትና ሰሪዕና፣ ዋላ ኣብዚ እውን ዲስካስ ክትገብሩ ከለኹም፣ ዋላ ኣብ ኩሉ ተኣሽሙና ሲ ቀዳምነታትና ሰሪዕና ንምንታይ ኢና ዘይንቃለስ? ንዓይ እቲ ፀገም ኮይኑ ዝርዳእኒ ውልቃዊ ተወፋይነት የለን። ቀዳምነትና ተሰሪዕና ሕጂ ነቲ ኩሉ ፀገም ኮይኑ ዘሎ ኣብ ኤርትራ ዘሎ ስርዓት እዩ። ስለዚ ነዚ ስርዓት እዚ ከመይ ጌርና ነልግሶ ኣብ ዝብል ንምንታይ ኢና ዘይንረባረብ እየ ዝብል ማለት እዩ። ሕጂ ድሕሪ ለውጢ ክመፅእ ዝኽእል ብድሆታት ብዙሕ ምዃኑ ርዱእ እዩ። ግን ነዚ ስርዓት እዚ እንድሕር ዘየልገስና ከዓኒ ኣብኡ ክንበፅሕ ኣይንኽእል ኢና። ስለዚ ኣብኡ ንምብፃሕ ነዚ ስርዓት ንምልጋስ ኩሉ ግዜ ቀዳምነታትና ኣብኡ እንተንሰርዕ እሞ ውልቃዊ ተበግሶ ከዓ ተንወስድ፣ መስዋእቲ ተንኸፍል ዝሓሸ ቁም ነገር ንኾነ ኢሉ ኮይኑ ይስምዓኒ ማለት እዩ። ስለዚ ብመንፅር እዚ ክሪኦ ከለኹ ሕጂ እዚ ሕጂ ዋላ ንብሎ ዘለና ሲ ኣብቶም ቀዳምነታት ዝስርዑ ይኮኑ ድመኒ ናብቲ ቀዳምነት ናትና ገፅና ንኺድ እየ ክብል ደልየ ማለት እዩ። የቐንየለይ። ኣራይ ፅብቕቲ። ስለዚ ሲ ቀዳምነትና ኣይንሰርዕን ኢና ዘለና እሞ ቀዳምነትና ከመይ ገይሩ ስራዕ እዩ ዝብል ዘሎ ኣንኳር ክቐምጣ እንተኮይነ፣ ናብ መሓመድ፣ go ahead. Thank you. ናተይ ብሕፅር ዝበለ እቲ ተመክሮ ናይቲ ውድባት ይኹን ተመክሮ ናይቲ ሰውራ ናይተን ክልተ ውድባት ውፅኢት ናቱ እዩ። እዚ ናይ ተቃውሞ ውድባት ኣብኡ ተሸሚምና ዘለና ማለት እዩ። ሕጂ ኣብዚ ዝሓፀረ መንገዲ ናይ መሰጋገሪ ንፁር ቪዥን ክንሰርዕ ኣለና ንሕና። بس مش ሓደ ወዲ ርግሪ ይሽተግ። Can you mute them? ሓደ ወዲ ርግሪ ይሽተግ። ሚት ግበሮም በጃኻ ሳልሕ፣ ሳልሕ በጃኻ ታሽም ግበራ። Okay, go ahead please. ናይ መሰጋገሪ ሓደ ንፁር ቪዥን ንኩለን እዘን ውድባትን ውልቂ ሰባትን ኣብ ፖለቲካ ዝነጥፉ ዘለዉ ዝሓቅፍ ሓደ ክህልወና ይግባእ በሃላይ እየ። ተወሳኺ ከዓ እዚ ኣብ ግዳም ስለ ዘሎ ሲ ክሳዕ ናብ ውሽጢ ኤርትራ ንኣቱ ድሕሪኣ እቲ ሕጋዊ መንግስቲ እቲ ቅዋማዊ መንግስቲ ዝምስረት ብኡ መሰረት እቲ ሰብ ኣብቲ ናይ ፖለቲካ ዓውዲ ከመይ ገይሩ ከም ዝነጥፍ ኣብ ናቱ ቀይድታት እዩ ዝኣቱ ማለት እዩ። ብካሊእ ወገን እውን እቲ መርሕነት ሓደ ንፁር ሃገራዊ መርሕነት ንኩሉ ዳይቨርሲቲ ዝውክል ክህልወና ሲ ኣብዚኣ እዋን እዚኣ ሲ ኣገዳሲ እዩ። ፅባሕ ከም ሓደ መካናዝም ነቲ ኩነታት ዝቆፃፀር ዝኽእል ዝብል በሃላይ እየ። የቐንየለይ። ወዲአ። ኣማኑኤል። ኣማኑኤል ወዲቑ ኣሎ መሰለኒ። ዮሃንስ። መፅእ ኣለኹ። ናይ መን ሽሙ ናይዞም ክልተ ኣሕዋት ክትምልስዋ ትደልዩ ዲኹም? ናብ ገብረ የሱስ ክሰግር ንህበይ። I guess ክልቲአን ርእይቶታት እየን መስለኒ። ርእይቶታት ኣነ ሕጂ ሱቕ ኢለ ካብ unusual ናተይ ሱቕ ኢለ እንደ ዘሕልፎ ዘለኹ፣ ሕጂ ግን ጠጠው ከብለኩም እየ። ምክንያቱ ርእይቶ እንተኮይኑ ብዳሕረዋይ ይመፅእ። ሕቶ እንተለኩም ጥራሕ እየ ክሰምዕ እምበሪ፣ እቲ ዝመፅእ ዘሎ ሲ ርእይቶታት ጥራሕ ስለ ዝኾነ፣ እንድሕሪ ዘይብልና ኮይና ከዓ ናብ ርእይቶ ክንኣቱ። ስለዚ ሕቶ ኣለካ ድዩ ተሾመ? ኣማኑኤል፣ ምናልባት ነታ ናይ ዶክተር ገብረ ክንትንክፋ or ባዕሉ ምፅኡ ባዕሉ መሊስዋ እንድዩ። ሳብካ እታ ፀገም ዘላ መርሲ። Go ahead, ዶክተር። Okay, እንታይ ኣሎ መስለካ፣ እቲ ቀዳምነታትና ምስራዕ ኩላትና ንሰማማዓሉ እዩ። ግን እቲ ቀንዲ ኣብዚ እዋን እዚ ኣገዳሲ ዘሎ ከመይ ጌርና ለውጢ ነምፅእ ጥራይ እዩ ዝብል ግን ክሰማማዓሉ የፀግመኒ። ምክንያቱ እቲ ትራንዚሽን ናይ ስግግር እዋን ኣብዚ ሕጂ ዘለናዮ ኩነታት እዩ ዝምርኮስ። እታ ፅባሕሲ ኣብ ሎሚ እያ ዘላ። ኣብ ናፅነት 1991 ተጋዳላይ ክኣቱ ከሎ ጥራሕ እታ ናፅነት ትምፃእ እምበር ድሕሪኡ ሲ ደሓን ዝኾነ ይኹን እዩ ዝበሃል ነይሩ። እቲ ዝተፈጥረ ዝተወልደ ከዓ ርኢናዮ ኣለና። ስለዚ ቀዳምነት ናትና ክንሰርዕ ኣለና። ግን እቲ ትራንዚሽን ካብቲ ናይ ለውጢ ናይ ምምፃእ መስርሕ ተፈልዩ ክረአ የብሉን። ሕጂ ብዛዕባ ለውጢ ምምፃእን ብዛዕባ ትራንዚሽንን ብዛዕባ ድሕሪኡ ዘሎን ከም ሓደ ፓኬጅ ኮይኑ ክረአ ዘለዎ መስለኒ ኣነ። እሳ ክብል ደለየ። I fully agree። ምክንያቱ እቲ ሕጂ ቀንዲ እዚ ናይ ሎሚ ሰሚናርና እውን ኣብቲ ግዜ ናይ መሰጋገሪ መድረክ እንታይ እንታይ ክንቅረብ ኣለና። እታ መጀመርያ ዝበልናያ እውን ኣብዚ እዋን እዚ ሲ ካብቲ ሳንዱቅ ወፃኢ ክንሓስብ ክንክእል ኣለና። ምክንያቱ ቀዳምነት እዚ ስርዓት ክእለ ኣለዎ ንብል ኣለና። ንሱ ክእለ እንከሎ ግን እቲ ክንክተሎ ዘለና ነጥብታት ከዓ ይስራዕ ኣሎ። ስለዚ ሲ ካብ ቅድም ዝተጋገናዮ፣ ምክንያቱ ሓንሳብ ናፅነት ምፃመ ድሕሪኡ ነርክበሉ ዝበሃል ተማሂርናሉ ከፊልናሉ ስለ ዘለና ካብ ብሕጂ ትሒዝና ክንፀፍዮን ክንሰፍዮን ድሕሪ ዘይክኢልና ኣፀጋሚ እዩ። ስለዚ እዛ ትብላ ዘለካ መብራህቱ ናተይ ርድኢትኩም ከምኣ እያ። እሞ ናብ ሕቶ ክኸይድ ሕጂ ገብረ የሱስ ኢኻ ኢድካ ሓፍ ኣቢልካ ዘለካ። ገብረ የሱስን ተሾመን ሕቶ ጥራሕ እንድሕር ሊኹም ክህበኩም እየ፣ እንተዘይኮይኑ ግን ጠጠው ከብለኩም እዩ። ርእይቶ ይንቐበል ኢና ዘለና ፕሊዝ። እሞ ናተይ ርእይቶ ርእይቶ እዩ። ደሓን እወ ደው ኢለ ኣለኹ። ሓራይ እሞ ደሓነይ ደሓር ክበካ እየ። ተሾመ ናትካ ከ እንታይ ሕቶ ድያ ዋላሲ ርእይቶ እያ? ደሓን ሕቶ ኣላትና ኣነ። Go ahead። ኣነስ እንታይ ክብል ደልየ፣ እታ ቀዳመይቲ ሕቶይ ሕጂ መሰረታዊ ቃልሲ እንድሕር ኩሉ ግዜ ሓደ ወዲ ሰብ ተጨቂኑ ጭቆና ኣሎ። ስለዚ ናፃ ክወፅእ ደሊ ወይ ከዓ ሌጋሲ እዩ። ሕጂ ሲ ኣብዚ ሲ ናይ ትራስት ነገር ኣይረኣየኩምን ዶ? ንኣብነት ሓደ ሰብ ሲ መንእሰይ ንብል ኣለናስ ንምንታይ መንእሰይ ሕጂ ዝቃለስ፣ ንምንታይ ከ ዝሓልፍ ኢልና እዚ ሲ ብኸመይ ኢና ክንምልሶ? ንኣብነት ትማሊ ዝሓለፈ፣ ትማሊ ህይወቱ ዝኸፈለ ጅግና ክኸብር ዘይረኣየስ ከመይ ገይሩ እዩ ትራስት ክገብረና ሕጂ እቲ መንእሰይ እቲ ክቃለስ? እዚ ሕጂ ብኸመይ ኣድረስ ንገብሮ? ካልኣይ ነገር ሂፖክራሲ ወይ ከዓኒ ዝኾነ ሰብሲ ክረዲት ዘይምሃብ ዶ ኣይመስለኩምን ካብቲ ቀንዲ ናህና ሽግራት? ክረዲት ዘይምሃብ ሕጂ ሓደ ሰብ እንድሕር ኣብ ቃልሲ ነቲ ቃልሲ ሒዝዎ ብዙሕ ዓመታት ከይዱ ስልጣን ደልዩ ይበሃል። ኣክንዲ ነቲ ቃልሲ ኣፅኒዕዎ ሒዝዎ ፀኒሑ ኢልካ ክረዲት ምሃብ ሓደ ዊል ክሪኤት ንገብር። ሕጂስ ኣብዚስ ሰብ በብኣፉ መፂኡ ከዓ ከምዚ ክግበር ኣለዎ፣ ከምዚ ክግበር፣ መን እዩ ክገብሮ? ሂፖክራሲ ኣይረኣየኩምን ዶ ኣብዚ? የቐንየለይ። ፅቡቕቲ።